ሻሎም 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 ናይ እግዚአብሔር ቤተሰብ ቅዱሳን ሰላም ጸጋ ናይ ክርስቶስ ምስ ኩልኹም ከመይ ቀኒኹም ኣናኹም ሰላሐዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ሎሚ ኣገዳስ ዝኾነ ሓበሬታ ስለዘለና በዝመልክዕ መጽየኩም ሕጽር ዝበለ ሓበሬታ ስለዚ ኣብ ቅድሜና ተዳልዩ ዘሎ ግሩም ድኾነ ናይ እግዚአብሔር ማዕዲ ስለ ናይ መንእሰያት ሳልሳይ ዙር ስልጠና ስሊ ገለ ሓበሬታ ክበኩም ኢለ መጽየ ምኽንያቱ ገለ ሰባት ኬርዶኦም ስለ ድኽእል ኮንፈረንስ ክመስሎም ስለ ዝኽእል ኣይኮነን ኮንፈረንስ ናይ ስልጠና ጊዜ እዩ ስለዚ ብኸመይ ዓይነት መንገዲ ኣብቲ ፕሮግራም ክትካፈሉ ከም ትኽእሉ ክሕብረኩም ስለ ዝደለኹ ሕጂ ንሳልሳይ ጊዜ ኢና ንገብሮ ዘለና እዚ ናይ ስልጠና ጊዜ 3 መዓልቲ 9 ክላስ ኣብ 3 መዓልቲ እዮም ክመሃሩ دحلف جيزي زبلار استيوم تماهيروم 9 كلاس لي جيزي تماهيروم زغرم جيزي እግዚአብሔር ይቡና ባዓው ተዛዚሙ ማለት ይሕጅ ድማ ስለ መንፈስ ቅዱስ ዝብል ትምርቲ ኢና እንመሃር ጥልቀደሎ ዕሙቅ ድበለ ትምርቲ ኢና እንመሃር ምስ መንፈስ ቅዱስ በኻል መልክዕ ምስኡ ምርኻብ ክኾነልኩም እዩ ነቶም መጽኦም ተካፈሉ ሰባት ማለት እዩ ስለዚህ እቲ ፕሮግራም ሰለስቲ መዓልቲ ምክትታል አገዳስ ዝገብሮ ምኽንያቱ ክነግረኩም ምኽንያቱ ፓርት 1 ፓርት 2 ፓርት 3 ፓርት 4 እንዳበልና ኢና ትምርቲ ክንምሮ እቲ ትምርቲ ስነንሕድሕዱ ድተሓሓዝ ቀዳማይ ካልኣይ ክፋል እንዳተባሃሉ ክመሃሩ ኣብ ሓደ መዓልቲ ሰለስተ ክፋል ክመሃሩ እዮም ኣብታ ተቐጽል መዓልቲ ድማ ራብዓይ ሓምሻይ ሻድሻይ ክፋል ክመሃሩ እዮም ድሕሪ ኣደላ መዓልቲ ድማ ሻውዓይ ሻምናይ ታሻዓይ ክፋል ክመሃሩ እዮም ማለት እዩ ስለዚ ኣብዚ ፕሮግራም እዚ ኣብዚ ስልጠና እዚ ምሳና ሓቢርኩም ክትካፈሉ ትደልዩ ካብ ፋዱስ መጽኹም ክሳብ ሰዓት 9 ሰዓት 10 ይኹም ሳና ከተምሲቡ ብምሳሕ ክንጅምሪና ናይ ዕረፍቲ ጊዜ ክህልወና እዩ ናይ ምልኾ ጊዜ ናይ ጸሎት ጊዜ ክህልወና እዩ ወንደርፉል ድኾነ ታይሚና ክነሕልፍ ማለት እዩ ግን ድኾነ ሰብ መጽ ሽዑ ግን ክካፈል ኣይክእልን እዩ ካብቲ ሓደ ኣብቲ ፕሮግራም ክትካፈሉ ትደሊ እንድሕርኮንኩም ሕጂ ዕድል ኣለኩም ኣቅድሜና ዘለዋ 3-4 መዓልቲ ዕድል ኣለኩም ክሳብ ረቡዕ ደሎ ጊዜ ኩልኹም ኣብዝ ኣብ ታሕቲ ተጻሒፉልኩም ዘሎ ቴሌፎን ኣስማትኩም ክሰዱልና ኣለኩም ክሳብ ዕለት 10 ናይ ምዝገባ ጊዜ ኣለና ክሳብ ዕለት 10 ስምኩም ቴሌፎንኩም ክትምዝገቡ ኣለኩም ስለዚ እንተ ደኣ ተመዝጊብኩም ቁጽሪ ክስደደልኩም በቲ ቁጽሪ መልክዕኹም ክትኣትው ድፍቀደኩም ማለት እዩ ደይተ መዝገበ ሰብ ግን ብምንም ዓይነት መንገድ ኣይኣቱን እዩ ስለዚ ክትኣትው ትደሊ ተዳኾንኩም ክትካፈሉ ትደሊ ተዳኾንኩም ንሕና እውን ዓቕሚ ሰብና ክንፈልጥ ስለደለና ብዝተኻለ መጠን ክሳብ ዕለት 10 ደሎ ናይ ምዝገባ ጊዜ ኣሎ ኩልኹም ክትምዝገቡ ንሰባት ከዓ እዚ ሓበሬታ ከተሕልፉሎም እላበወኩም ማለት እዩ ስለዚ በቀዳማይ ደረጃ ነቶም 3 መዓልቲ ድተመዝገቡ ሰባት ይትስፍራ ክወሃብ እንተ ደኣ ስፍራ ቦታ ተረኺቡ ድማ ንኽልተ መዓልቲ በፍጹም 3 መዓልቲ ምዝጋብ ደይጣዓሞም 2 መዓልቲ ድተመዝገቡ ከዓ ዕድል ክንከፍተሎም ኢና ማለት እዩ ንሓደ መዓልቲ ድተመዝገበ ሰብ ግን ኣይፍቀድን እዩ ስለዚ ንሓደ መዓልቲ ኢልኩም ኣይትመዝገቡ ኣይፍቀድን እዩ ንኽልተ መዓልቲ ኣታ ናይ መጨረሻ ከነፍቅድ ዕድል ተረኺብና ማለት እዩ ስለዚ ኣብቲ ፕሮግራም ክትካፈሉ ትደልዩ በዚ መልክዕ እዚ ክትካፈሉ ንኹልኹም ክላበወኩም ደሊ ብጣዕሚ ኣብቲ ጊዜ ትመጹ ሰባት ብጣዕሚ ክትልወጡ ኢኹም ብጣዕሚ ክትግረሙ ኢኹም ዘገርም ናይ እግዚአብሔር ናይ ቃሉ ምግላጽ ክትረኽቡ ኢኹም ብፍልጠት ቃል ኣምላኽ ተመሊኡ ኣእምሮ ክርስቶስ ዝለበሰ መንእሰይ ምልዓል ስለ ዝኾነ ዕላማ ንክርስቶስ ዝገልጽ መንእሰይ ዝብል ዘሎ ትርእስቱ ስለዚ ስለ መንፈስ ቅዱስ ዝብል ኣርእስቲኦም ግን ክመሃሩ ማለት እዩ ስለዚ ኩልኹም ኣብቲ ስፍራ ትመጽኹም ክትካፈሉ ትደሊ ሰባት በአካል በዝብ ታሕቲ ዘሎ አድራሻና ተወከሱና ካብ ሽወደን ወጻይ ካብ ስቶክሆልም ወጻይ ደይኮነ ካብ ሽወደን ወጻይ ንዘለኹም ጥራሕ ድማ ብዙም ጌርኩም ትካፈሉሉ መንገዲ ኣዳሊናልኩም ስለዘለና ኣብዙም ክትምዝገቡ ክላበወኩም ደሊ እቶም ኣብዙም ትምዝገቡ ግን ካብ ሽወደን ወጻይ እንትኾንኩም ኣብ ሽወደን ደለኹም በአካል ክትመጹ ኣለኩም ስለዚ ካብ ሽወደን ወጻይ ተቃላጢፍኩም ክትምዝገቡ ብዙም ድማ ንላበወኩም ማለት ቴሌፎንኩም ክጽሕፉልና ኣለኩም ማንያቱ ቁጽሪ ክንሰደልኩም ስለዝኾና ኣብዚ ዓዲ ዘለኹም ድማ ቴሌፎንኩም ስንኩም በዝብ ታሕቲ ዘሎ ቴሌፎን ብኤስኤምኤስ ጌርኩም ተደሊኹም ደውልኩም ኣገልገልትናትና ክረኽቡኩም ይኽእሉ እዮም ተደይ ኮይን ድማ ናይ ፌስቡክና ኣድረስ ኣብ ታሕቲ ክጽሕፉልኩም እዮም ብናይ ፌስቡክ ኣድረስ ሜሴንጀር እውን ኣገልገልቲ ክረኽቡኩም ይኽእሉ እዮም ኣብኡ ድማ ክትምዝገቡ ትኽእሉ ኢኹም ስለዚ ኣብ ሰዓትኩም ምምጻእ ከድልዩ እቶም ትመጹ ሰባት ድማ ብምሉእኩም ብደይ ጥራዝ ብደይ ፒሮ ብደይ መጽሓፍ ቅዱስ ከይትመጹ ምኽንያቱ ናይ ትምህርቲ ጊዜ ስለዝኾነ ናይ ስልጠና ጊዜ ስለዝኾነ ክመሃር ዝደሊ ሰብ ጥራሕ ክመጸና ይደሊ ክትመሃሩ ትደልዩ ይጠቕመኒ ትብሉ ሰባት you are welcome
ስለዚህ ስራሕ ኣፍቂድኩም ክትመጹን ኩልኩም እላበወኩም ምኽንያቱ ንሓደ ወርሑ ሙሉኢኹም ንሰሚስተር ስራሕ ተፍቅዱ ንሰለስተ መዓልቲ ንናይ እግዚአብሔር ነገር ስራሕ መፍቃድ ግን ክስኡኑ ኣይግብኦኩም እዩ ስለዚህ ፍቃድ ሓቲትኩም ስራሕኩም ክትመጹና ፍቅሪ ኣምላኽ ንዕድመኩም ሽዑ ክጽበየኩም ኣነ ከገልግለ ይበቃል ኣምላኽ ዘመርት ድማ ሓውና ዘማሪ ኤፍሬም ክመጽዩ ከምኡውን ሓውና ዘማሪ በረኸት ክመጽዩ ካልኦት እውን ናይ ሲአርጂ ኣገልገልቲ ክህልውና እዮም ከገልግሉና እዮም ወንደርፉል ዝኾነ ግዜ ክህልወና እዩ ጽበየኩም ኢና ብሰላም ምጹና I love you so much shalom